ህዝቢ ኤርትራ ውሽጥን ኣብ ደገን ትርከቡ። ብምኽንያት በዓል ናጽነት ዮሃና እንዳበልና፣ ሎሚ ኣብ ካምፓላ ዝውዕል ዘሎ 32 ዓመቱ በዓል ናጽነትና፣ ኢስት ኣፍሪካ ሜዲካል ሰንተር ናይ ቀዳማይ ረድኤት ኣገልግሎት ክንህብ መጺና ኣለና። እሺ መረበይ፣ እንኳዕ ሰላም መጻኽና። እንኳዕ ደሓን ጸናሕኪ። እሺ፣ ዮሃና፣ ምኽንያት በዓል ናጽነት ዮሃና ክብለኪ ደሊ። Thank you. And then ከመይ ኣሎ በዓል ናጽነት? ብጣዕሚ ጽቡቕ፣ ኣዝዩ ደስ ዘብል ሃዋህው፣ ርሑስ በዓል ናጽነት። ኣሜን። ቢሮ ከመይ ጸኒሕኪ ካምፓላ? ካምፓላ ብጣዕሚ ጥዑም፣ ኣዝዩ ደስ ዘብል። እዚ ናይ ናጽነት ዘሎ ኣብ ካምፓላ ዝኸይድ ዘሎ ኸዓ ኣዝዩ ደስ ዘብል። ርሑስ በዓል ናጽነት ንዓኺ ኸዓ። እሺ፣ ቴንክ ዩ መረበይ። ብምኽንያት በዓል ናጽነት ዮሃና ክትብሊ ዕድል ክበኪ። እሺ። ሰላም ሰላም ኣብ መላእ ዓለም ዘለኹም፣ በዚ ኣጋጣሚ ሎማዓንቲ በዓል ናጽነት ካብ ካምፓላ ካብ ውሽጢ ኣብቲ ፕሮግራም ዝፍኖ ዘሎ መደብ እዩ። ንመላእ ህዝቢ ኤርትራ ኣብ መላእ ዓለም ኮይንኩም ተብዕልዎ ዘለኹም ርሑስ በዓል ናጽነት፣ እንቋዕ ናብ መበል 32 ዓመት ናጽነት ኣብጽሓና። ደጊመ ደጋጊመ እንቋዕ ኣብቅዓና። እሺ መረበይ፣ ቴንክ ዩ። ብጣዕሚ እየ ዘመስግነኪ። ንሕና ኸዓ ካብ ኢስት ኣፍሪካ ኢና፣ ቀዳማይ ረድኤት ክንገብር ኢና መጺና ዘለና። ብምኽንያት ናጽነት እዛ ፖስት ካርድ ክበኪ እየ ንዓኺ። ቴንክ ዩ መረበይ፣ ብጣዕሚ እየ ዘመስግነኪ። ኢስት ኣፍሪካ፣ ያኔለይ። ቴንክ ዩ። ሕጂ ድማ ምስ ተላሃያይ ጉጅለ ባህሊ ስብሪት በረኸት ሓጎስ፣ እንቋዕ ኣብቅዓካ በሪ ሓወይ። ኣብ ሃገረ ካምፓላ መጺኻ ኣለኻ። ብምኽንያት በዓል ናጽነት ድማ በዓልና ንኽነብዕል ኣብዚ ቦታ ተረኪብካ ኣለኻ። ስለዚ ናይ ዮሃና መልእኽቲ ክተመሓላልፎ ትደሊ ተሊካ። ሕራይ እሺ፣ እንቋዕ ናብዚ ክቡር ዕለት ኣብጽሓና። ዮሃና ክብል ተኾይነ ንኩሉ ህዝቢ ኤርትራ ኣብ ውሽጥን ወጻእን ዘሎ፣ ብፍላይ ድማ ንሓይልታት ምክልኻል ኤርትራ ዮሃና፣ እንቋዕ ናብዚ ክቡር ዕለት ኣብጽሓና ክብል እፈቱ። ንስድራ ቤተይ፣ ንመሳርሕተይ፣ ንብምልኦም ኣዕሩኽተይን ንሃገራዊ ባህሊ ስብሪትን እንቋዕ ናብዚ ክቡር ዕለት ኣብጽሓና ይብል። ሰላም ሚስተር ሳምሶም። ሰላም። ሰላም መጻኻ። እንኳዕ ደሓን ጸናሕኪ። ዮሃና ብምኽንያት በዓል ናጽነት። ሕራይ። ከመይ ኣሎ በዓል ናጽነት ኩነታት? በዓል ናጽነት ካብዚ ቦታ ሒዝኩሞ ዘለኹም ጀሚርካ፣ ካብቲ ብዝሒ ህዝቢ ዝውሕዝ ዘሎ ጀሚርካ ኩሉ ኣዝዩ ደስ ዘብል፣ እቲ ሃዋህው ንባዕሉ ቆልዓ፣ ሰበይቲ፣ ሰብኡት፣ መንእሰያት፣ from all walks of life፣ ካብቲ ኩሉ ክፋል ናይዚ ሕብረተሰብ ኣብ ኡጋንዳ ዘሎ፣ እንድዒ ኣብ ካምፓላ ሰብ ተሪፉ ኣሎ ዶ ኢኻ ክትብል ትኽእል ማለት እዩ። ስለዚ ሕጂ ብወገነይ ኣዝየ ተሓጒሰ ኣለኹ። ካብ ኣብ ግዜ መዓልቲ ናጽነት ኣብ ዝኸድካዮ ቦታ እዩ ዝጸንሓካ። ኣነ ሕጂ ኣብዚ ኡጋንዳ ወይ ኣብዚ ካምፓላ ካብ ዝመጽእ ወርሒ እየ ገይረ ዘለኹ። መዓልቲ ናጽነት ኣብዚ ጸኒሕኒ። ዕድለኛታት ኢና። ኣብ ዝኾነ ቦታ ከድካ፣ ኣብ ውሽጢ ሃገር ተኸድካ፣ ኤውሮጳ ተኸድካ፣ ኣሜሪካ ተኸድካ፣ ኣውስትራልያ ተኸድካ፣ ኣብ ገለ ተኸድካ፣ ጥራይ ኣብዛ ወርሒ እዚኣ፣ ኣብዛ ዕለት እዚኣ፣ ኣብ ዝተወሰነ ቦታ ሃሉ እምበር፣ ናይ ግድን እቲ መዓልቲ ናጽነት ዝግበር ማለት እዩ። ስለዚ ኤርትራዊ ኩሉ ዕድለኛ እዩ። ስለዚ ብወገነይ ንመላእ ህዝቢ ኤርትራን ሓይልታት ምክልኻሉን እንቋዕ ናብዚ መዓልቲ ናጽነት ኣብጽሓካ ብሎ። ቀጺለ ንኤርትራውያን ተቐማጦ ዩጋንዳ፣ ብፍላይ ድማ ኤርትራውያን ተቐማጦ ካምፓላን ከባቢኣን ከኣ ብኣጋጣሚ እዚ ክቡር በዓል ዮሃና እንቋዕ ኣብቅዓኩም እብለኩም። ከምኡውን ደቀይ፣ በዓልቲ ቤተይ፣ ሓማተይ እውን ኣብዚ ኣላ፣ ምስ መሓዙታ ማለት እዩ ንበዓልቲ ቤተይ። ከምኡውን ዓባያ ንሓማተይ እውን፣ ዓባያ ንበዓልቲ ቤተይ እውን ኣብዚ ኣላ፣ ሓትናኣ ንበዓልቲ ቤተይ እውን ኣብዚ ኣላ። ኩሉን ብሓንሳብ ኣብ ሓደ ፋሚሊ ኣለና። ዳርጋ ኩልና ኣብዚ መጺና ኣለና። ስለዚ ንዓኣተን እውን ዮሃና ብለን ማለት እዩ። ብሓፈሽኡ እዚ ጽምብል እዚ ናይ መላእ ህዝቢ ኤርትራ በዓል ብምዃኑ ደጊመ ዮሃና ብል። ንዓኻትኩም ከኣ ኢስት ኣፍሪካ ሜዲካል ሰንተር ካብቲ ስራሕኩም ጀሚርካ፣ ኣብቲ ሕክምና ኣትየ ስለ ዝነበርኩ ወይ ተገልጊለሉ ስለ ዝኾንኩ፣ እዚ ሕክምና እዚ ኸኣ ኣዝዩ ዝበለጸ፣ ዋላ ኣበር ክተውጽኣሉ ኢልካ ሓሲብካ እውን ዘይትረኽበሉ፣ ብዘይ ቀልዓለም ክትንእዶ ትኽእል፣ ኣዝዩ ብቑዕ ብኤርትራዊ ቋንቋ ኣገልግሎት ዝህብ ብሉጽ ሕክምና ጌርኩም ብምህላውኩም ከኣ ዮሃና እብለኩም ማለት እዩ። ሶሻል ሚድያ እውን ጽሒፈሉ ነይረ እየ ከም መግለጺ ዕግበተይ። ስለዚ ብኹሉ ኩሉ ዮሃና የቐንየለይ። እሺ፣ ንሕና ኸዓ የቐንየልና ሚስተር ሳምሶም። እዚኣ ኸዓ ብሽም ኢስት ኣፍሪካ ናይ ዮሃና ናይ ጉልበት እያ። ኦኬ። የቐንየልና። ሕራይ፣ ሕራይ፣ ታንክ ዩ። ሰላም እህተይ፣ ሽም መን ክብል? ሉልያ እበሃል። እሺ፣ ሉልያ፣ እንኳዕ ኣብቅዓና። ምኽንያት በዓል ናጽነት፣ ኢስት ኣፍሪካ ትፈልጢ ዲኺ? እወ። ኢስት ኣፍሪካ። በጺሐ እፈልጥ እየ። ምኽንያት በዓል ናጽነት ዮሃና ክትብሊ ተረኺብኪ ዕድል ክበኪ። ብምሉእ ህዝቢ ኤርትራ እንኳዕ ኣብቅዓና ክብሎ ይደሊ። ንኹላትና እንኳዕ ኣብቅዓና። ንኣቦይ፣ ነደይ፣ ንኹሎም ስድራ ቤተይ ብሓፈሻ፣ ንኹሎም መሓዝተይ፣ ኩሎም ኣብ ካምፓላ ዝርከቡ ዋላ ኣብ ኤርትራ፣ ንኹሎም ዮሃና ክብሎም ይደሊ። እሺ፣ እዚኣ ኸዓ ብምኽንያት በዓል ናጽነት ካብ ኢስት ኣፍሪካ ፖስት ካርድ ክበኪ እየ። እሺ፣ ቴንክ ዩ። ብጹሕና ኢስት ኣፍሪካ። እሺ። ፍረወይኒ ወልዱ ይበሃል። እሺ፣ ፍረወይኒ፣ በዓል ናጽነት ከመይ ኣሎ ምድላዋት ኩሉ? ብጣዕሚ ደስ ዝብል፣ በቃ ብጣዕሚ ደስ ዝብል። ከመይ ኣሎ ህዝቢ ኩሉ? ዋይ፣ ብጣዕሚ ሰብ ብጣዕሚ ከምዛ ዓይነት ፍሉይ ዓይነት ሪአ ኣይፈልጥን እየ። ናይ ሎሚ ዓመት ፍልይቲ ዓመት እያ በቃ። ካብ መጀመርታ ክርእየኪ ጸኒሐ ኣብዚ፣ ቆልዑት ትቕበሊ፣ ዓበይቲ ትቕበሊ ነይርኪ። ከመይ ኣሎ ኩሉ? ኣብዚኣ እየ ዘለኹ፣ ኣብዚኣ ናይ ቆልዑት እየ ዘለኹ ሎማዓንቲ። ቆልዑት ከዓ ብጣዕሚ ምድላዋት፣ ብፍሉይ ምድላዋት እዩ ተገይሩሎም ዘሎ። ካብ መግቢ ጀሚርካ፣ ካብ መጻወቲ ጀሚርካ፣ ኩሉ ነገር፣ ካብ ናይ ሙዚቃ ጀሚርካ፣ ኩሉ ደስ ኢልዎም ቆልዑት ከዓ ፍሉይ ነገር እዮም ዝጻወቱ ዘለዉ ብፍላይ። ጽቡቕ፣ ጽቡቕ፣ ብጣዕሚ ደስ ዘብል እዩ። ንሕና ኸዓ ኢስት ኣፍሪካ ሜዲካል ሰንተር ኢና። ቀዳማይ ረድኤት ኢና ኣብዚ መጺና ዘለና። ብምኽንያት በዓል ናጽነት ከዓ ዮሃና ክትብሊ ዕድል ክበኪ። መጀመርታ ንመላእ ህዝቢ ኤርትራ ዮሃና ይብል። ካብኡ ቀጺለ ከዓ ንምሉእ ምክልኻል ሰራዊት ኤርትራ፣ ንተቐማጦ ካምፓላ ማለት እዩ። ንኢስት ኣፍሪካ ከዓ ብጣዕሚ የቐንየልና ንብል። ፈልጥዮም ኢኺ፣ ትኸድዮም ኢኺ? ጽቡቕ ገይረ ይፈልጦም እየ። ኣካያዲት ስራሕ ሄለን ሃብተስላሴ ማለት እዩ። ብጣዕሚ ዘድንቓ፣ ብጣዕሚ ቀጽልዮ ክብላ ይደሊ። ኩሉ ነገራታ ማለት እዩ፣ ኣብ ኩሉ ነገር ኩሉ ግዜ እያ ምሳና ትሳተፍ ማለት እዩ። ጽቡቕ፣ በቃ በሊ፣ እዚኣ ኸዓ ብሽም ኢስት ኣፍሪካ ሜዲካል ሰንተር ናይ ዮሃና ፖስት ካርድ ክበኪ። የቐንየልና። ምርጫኹም ኢስት ኣፍሪካ ይኹን። ቴንክ ዩ፣ የቐንየለይ ኣነ ኸዓ። ቴንክ ዩ። የማነ ኣስገዶም እበሃል። እሺ፣ የማነ፣ ከመይ ኣሎ በዓል ናጽነት? በዓል ናጽነት ዝወጾ የብሉን። ካብ ተጸበናዮ ንላዕሊ ብጣዕሚ ጽቡቕ። ኩሉ ምድላዋት ገለ? ምድላው፣ ከም ዝብለኪ ኣይተጸበናዮን ከምዚ። ብጣዕሚ ጽቡቕ ምድላዋት እዩ ዘሎ። ስፔሻሊ ንቆልዑት ጽቡቕ መዘናግዒ ኣሎ። ኣይ ቲንክ መግቢ ገለ እውን ተዳልዩ ኣሎ። ስለዚ ካብ ተጸበናዮ ንላዕሊ እዩ። እሺ፣ ጽቡቕ። ንሕና ኸዓ ካብ ኢስት ኣፍሪካ ሜዲካል ሰንተር ኢና። እወ። ንቀዳማይ ረድኤት ኢና መጺና ዘለና ነዚ በዓል ማለት እዩ። ጽቡቕ። ኢስት ኣፍሪካ ትፈልጦ ዲኻ? እወ፣ እፈልጦ እየ። እዚኣ ኸዓ ብምኽንያት በዓል ናጽነት ካብ ኢስት ኣፍሪካ ፖስት ካርድ ክበካ እየ። የቐንየለይ። እሺ፣ የቐንየልና። ንሕና እውን ኣብ መወዳእታ ዮሃና ንክትብል ዕድል ክበካ። ኦ፣ ጽቡቕ። ዮሃና ንምሉእ ህዝቢ ኤርትራ እንኳዕ ናብ 32 ዓመት በዓል ናጽነት ኣብጽሓና። ስፔሻሊ ኣብ ውሽጢ ዓዲ ዘለኹም፣ ኣብ ወጻኢ ዘለኹም እውን፣ ስድራይ ኣብ ካናዳ ዘለኹም፣ ኣነ ካብ ካናዳ እየ፣ ግን ኣብዚ ዓዲ እየ ዝቕመጥ ዘለኹ። ስለዚ ንኹሎም ኣዕሩኽተይ፣ ስድራይ እንኳዕ በዓል ናጽነት ኣብጽሓኩም እንዳበልኩ፣ ኢንጆይ ንገብሮ ኣለና። ንስኻትኩም ናብ በብዘለኹምዎ ኢንጆይ ክትገብርዎ በዓል ሙሉእ ተስፋ እየ። እሺ፣ ኣነ እውን ዮሃና እብለካ በዚ ኣጋጣሚ። የቐንየለይ። ገንዘብ። ኦኬ፣ ሽመይ ፊልሞን እስጢፋኖስ ይበሃል። እሺ፣ ፊሊ ሓወይ፣ መጀመርታ እንኳዕ ኣብቅዓና ናብዚ በዓል። ኣሜን፣ ኣሕቢራ። ቀጺልና ኢስት ኣፍሪካ ትፈልጦም ዲኻ? ኢስት ኣፍሪካ ከባቢ ካባላጋላ? ያ። ብምኽንያት በዓል ከዓ ዮሃና ንክትብል ዕድል ክበካ እየ ፊሊ ሓወይ። ዮሃና ንመላእ ህዝቢ ኤርትራ፣ ንሓይልታት ምክልኻል፣ ኤንድ ሙሉኣት ስድራ ቤተይን ፈተውተይን። ቴንክ ዩ። ቴንክ ዩ ፊሊ ሓወይ። ኣነ ኸዓ ብሽም ኢስት ኣፍሪካ ሜዲካል ሰንተር እዚኣ ፖስት ካርድ ናይ ዮሃና ክበካ እየ። ቴንክ ዩ። ቴንክ ዩ፣ ብጣዕሚ እየ ደመስግነካ። ዩ ዌልካም። ቴንክ ዩ። ደሃብ እስጢፋኖስ እበሃል። እሺ፣ ደሃብ። ተቐማጢ ፊ ካምፓላ። ጽቡቕ፣ ደሃብ፣ እንኳዕ ሰላም መጻኽና። ኣሜን። ከመይ ኣሎ በዓል ናጽነት ሃዋሁ? ብጣዕሚ፣ ብጣዕሚ ጽቡቕ በዓል ናጽነት። ንዓመታ ከምዚ እዋን ብሰላም የጽንሓና። ርሑስ በዓል ናጽነት ይግበረልና ንሙሉእ ህዝቢ ኤርትራ። ጽቡቕ። በዚ ኣጋጣሚ እዚ ኸዓ ዮሃና ንክትብሊ ዕድል ክበኪ ስድራ ቤትኪ። ንሙሉኣት ስድራ ቤተይ ኣብ ደገን ኣብ ውሽጥን ዘለዉ ርሑስ በዓል ናጽነት ይብሎም። ንኹሎም ኣሕዋተይ፣ ንኹሉ ስድራይ፣ ንኹሉ ህዝቢ ኤርትራ። እሺ፣ እሺ፣ የቐንየልና። ንሕና ኸኣ ካብ ኢስት ኣፍሪካ ሜዲካል ሰንተር ኢና፣ ቀዳማይ ረድኤት ክንህብ ኢና መጺና ዘለና። እዚኣ ኸኣ ብሽም ኢስት ኣፍሪካ ፖስት ካርድ ናይ በዓል ናጽነት ክበኪ እየ። Thank you። Thank you፣ ኣነ ኸኣ ብጣዕሚ እየ ዘመስግነኪ። ብጣዕሚ ርሑስ ኣውደ ዓመት ይግበረልኩም ንኹልኹም።